ሰላም ዝኸበርኩም ተኸታተልቲ ቀንዴል፣ ንሎሚ ተዳለወ መደብ ስፖርት ሒዘ ቀሪበ ኣለኹ። ሰናይ ምክትታል። ማንቸስተር ሲቲ ንኣርሰናል 3 ብ1 ስዒራ ኣብ ዝወፀትሉ ትሽዓተ ግዜ ኣከታቲላ ፀወታታት ፕሪምየር ሊግ ዝሰዓረትሉ ኮይኑ፣ ኣብ ናይ መወዳእታ 16 ሻምፒየንስ ሊግን ርብዒ ፍጻመ ናይ ካራባኦ ካፕ እውን ገስጊሳ ትርከብ። ኣብዚ መወዳእታ ክልተ ወርሒ ብጣዕሚ ጽቡቕ ንጻወት ከም ዘለና ዝከሓድ ኣይኮነን። ብዛዕባ እዚ ጸወታ እዚ ኸኣ ኣገዳስነቱ ዓቢ ስለ ዝኾነ ብዝግባእ ኢና ተዳሊናሉ። ተጻወትተይ ከኣ ዝነኣድ ስራሕ እዮም ሰሪሖም። ኣሰልጣኒ ማንቸስተር ሲቲ ፔፕ ጓርዲዮላ ድሕሪ እቲ ጸወታ ዝሃቦ ቃል እዩ። ኬቨን ደብሮናን ኣጉዌሮ ከኣ ብሪጎለ ብምምዝጋብ ማንቸስተር ሲቲ 2 ብ0 ዝመርሕሉ፣ ኣርሰናል ከኣ ብመገዲ እቲ ተቐይሩ ዝኣተወ ኣሌክሳንደር ላካዜት ሓንቲ እኳ ተመዝገበት፣ ገብርኤል ሄሱስ ግን ስለ ዝተለሰ እቲ ውጽኢት 3 ብ1 ተዛዚሙ። ኣርሰናል ዋላ እኳ በታ ዝተዋህበት ሪጎለን ብኦፍሳይድ ዝተመዝገበቶምን እንተማረሩ፣ ብዘይ ብኡ እውን ካብቲ ጸወታ ዝኾነ ነጥቢ ሒዞም ክወጹ ዝግብኦም ኣይነበሩን። ኣርሰን ቨንገር ድሕሪ ጸወታ ኣብ ዝበሎ፣ እቲ ጸወታ ብኸምዚ ምውድኡ ዘሕርቕ እዩ። ሲቲ ብዝግባእ ተዝስዕሩኻ እኳ ክትቅበሎ ትኽእል ኢኻ። እዚ ኣገባብ ዝተሰዓርናያ ግና ቅቡል ኣይኮነን ኢሉ። ማንቸስተር ሲቲ ኸኣ ኣብ ኩሉ ጸወታታት 15 ግዜ ብዘይ ምቁራጽ ክስዕሩ ከለዉ፣ እቲ ካብ 11 ጸወታታት ፕሪምየር ሊግ 31 ነጥብን 31 ጸብለልታ ሸቶን ዝኣከብሉ ትንፋስ ብዘይህብ መጥቃዕቲ ተጠቂሞም ዝበጽሕዎ ምዃኖም ናእዳ ዝግብኦም እዩ። እንተ ኣርሰናል ግና ንሕመቖም ክርዕምዎ ክትርኢ መን እዩ ተሓታቲ? ቅድሚ ዝተወሰነ ዓመታት ኣብ 2015 ኣብ ሜዳ ኢትሓድ 2 ብ0 ስዒሮም ኣብ ዝወፅሉ፣ ኣርሰን ቨንገር ካልእ ስልቲ እውን ከም ዝጥቀም ዝተዘርበሉ ኮይኑ፣ ፍራንሲስኮ ኩላን እውን ብወገኑ ኣብ ማእከል ሜዳ ዘርኣያ ጸወታ ተባሂሉ ብደገፍቲ ኣርሰናል ክጥቀስ ተራእዩ እዩ። ኣርሰን ቨንገር ብፍላይ እቲ ሓደ ግዜ ብዘርእዮ ብልሓትን ፍጥረትን ጸወታ ዝፍለጥ ዝነበረ ኣሰልጣኒ፣ በዚ ኣብ ሓደ ጸወታ ዘርኣዮ ምትዕጽጻፍ ጥራይ ክውከል ክትርኢ ግር ዘየብል ኣይኮነን። ኣብ ጸወታ እዚ እውን ኣርሰናል ሕማቕ ነይሮም ክበሃል እኳ እንተዘይተኻእለ፣ ብመጋጥምቶም ማንቸስተር ሲቲ ግና ብርኡይ ተበሊጾም እዮም ወጺኦም። ዋላ እኳ ኣርሰን ቨንገር ብዛዕባ ዝተዓመጽዎ ኦፍሳይድ ጎልን ሪጎለን ተዕዘምዘመ፣ ካብኡ ሰጊሩ ጎሊሑ ዝረአ ሓቂ ግን ነይሩ እዩ። ማንቸስተር ሲቲ ብቐሊሉ ካብኡ ንላዕሊ እውን ከመዝግቡ ይኽእሉ ምንባሮም። ከመይለንን እዘን ክልተ ጋንታታት ግን ኣብ መንጎ ክልቲአን ዝነበረ ፍልልይ ማዕረ ክንድዚ ክገፍሕ ገይረንኦ ዝብል ተኹታኺ ሕቶ ከኣ ክትሓትት ዘየኽእል ኣይኮነን። ሕቶ ገንዘብ ሓደ ካብቲ ከም ቅቡል ዝመጽእ ምኽንያት እኳ እንተኾነ፣ ንጹር መወዳደሪ ክህበካ ዝኽእል ሓቂ ግና፣ ኣብ 2015 ኣርሰናል ንማን ሲቲ ኣብ ሜዳኣ 2 ብ0 ዝሰዓረትሉ ካብ ዝወረዱ 11 ተጻወታ፣ እቶም 10 ተጻወትቲ ኣብታ ክለብ ክህልዉ ከለዉ፣ ናይ ማን ሲቲ ግና ኣርባዕተ ጥራይ ምህላዎም እዩ። ኣብዚ ዘመናዊ ግዜ ጋንታታት ተወዳደርቲ ንክኾና ብቐጻሊ ክኽለሳን መሰረታዊ ለውጥታት ከካይዳን ኣብ ዝጥለባሉ ዘለዋ ግዜ፣ መን ምስ ግዜ ትጓዓዝ ኣላ ኸኣ ክበርሃልካ ይኽእል። መብዛሕትኦም ካብቶም ኣብ ግዜ ፔሌግሪኒ ዝነበሩ ተጻወትቲ ተኣልዮም ብንኣሽቱን ጽምኣት ዓወት ዘለዎም ሓደስቲ ገጻት ተቐይሮም ክትርኢ ከለኻ፣ ዝተጋነነ እኳ እንተመሰለ፣ ውጽኢቱ ግና ኣብ ምዕባለ እታ ጋንታ ዝተራእየ እዩ። ኣብ ትሕቲ ሓድሽ ኣሰልጣኒ ፔፕ ጓርዲዮላ እንተርኢና ከኣ እሞ፣ ኣብ ማንቸስተር ሲቲ ቦታ ክህልወካ እንተኾይኑ ከተመሓይሽ ኣለካ። እንተዘይኮይኑ እቲ ዝተርፍ ምርጫ ምውጻእ ጥራይ እዩ። ማእከላይ ዝበሃል ምርጫ ኣብቲ ሜኑ የለን። ኣብ ኣርሰናል በቲ ሓደ ሸነኽ እንተርኢና ከኣ፣ እንተዘየመሓይሽካ እውን ሓደጋ ዝመጸካ ኣይመስልን። ኣሮን ራምሲ፣ ቲዮ ዋልኮት፣ ፍራንሲስ ኮክላን ኦሊቨር ጂሩድ ንኣብነት ተወሲድና፣ ካብቲ ቅድሚ ክልተ ወይ ሰለስተ ዓመት ዝነበሩ ከም ዝተመሓየሹ ዘርኢ ጭብጢ የለን። እንተኾነ ግና ክሳብ ሕጂ ከኣ ኣብታ ጋንታ ትርእዮም። እቶም ነዛ ጋንታ ኣብዚ ዘላቶ ዓይኒ ላዕሊ ንታሕቲ ክትርዕም ዝገበሩ ተመሳሰልቲ ተጻወትቲ ከመይ ኣቢልካ እዩ ሕጂ ካብኡ ከውጽዋ ትጽቢት ዝግበር? ሓንቲ ጋንታ ንኸተሐድሳ ግድን ኣይኮነን ኣሰልጣኒ ምቕያር ዘድሊ። ሰር ኣሌክስ ፈርጉሰን ከም ኣብነት እንተርኢና፣ ኣብ ግዜ ምስልጣኑ ነታ ጋንታ እናሰርሐን እናፈንጥሐን ፍርቂ ደርዘን ዝኾና ቻምፒዮን ዘበላ ጋንታታት ምስርሑ ኣብነት ክኸውን ይኽእል እዩ። እዚ ዘገድስ ነገር ክህልወካ ዝግብኦ ዘይረዊ ጽምኣት ናብ ጫፋት ንኽትበጽሕ እዩ። እተን ኣብ 2009ን 2011 ቻምፒየንስ ሊግ ዘለዓላ ናይ ጓርዲዮላ ባርሴሎና እንተወዳዲርናየን ከኣ፣ እቶም ሰለስተ ናይ ማእከል ተጻወትቲ ሰለስቲኦም ከም ዝነበርዋ ኮይኖም፣ ኣብ ካልእ ቦታታት ግና እታ ናይ 2011 ባርሴሎና ብኹሉ መዳያ ካብታ ናይ 2009 ዝተፈልየት እያ ነይራ። ካብ ናይ ድሕሪት ተኸላኸልቲ ጀሚርካ ክሳብ ናይ መሲ ዝስለፈሉ ቦታን ኣገባብ ኣጠቓቕዖምን እንተርኢኻ፣ እቲ ምቅያራትን ምምሕዳስን ኣብኡ ትርእዮ። ጓርዲዮላ ነታ ዝነበረት ናይ 2009 ቻምፒየንስ ሊግ ዘለዓለት ጋንታ ኣፍሪሱን ኣሐዲሱን ኣብ ክልተ ዓመት ዳግማይ ተዓዋቲ ቻምፒየንስ ሊግ ክሃንጽ ከሎ፣ ኣርሰን ቨንገር ግና ንፍራንሲስ ኮክላን ዝትክእ ተጻዋታይ ንኸምጽእ ጥራይ ሰለስተ ዓመት ይድልይዎ። ኣርሰናል እታ ካብ ዓለም ሻብዓይቲ ዝሃብተመት ክለብ ምስ ቅልጣፈ ኩዕሶ እግሪ ከሰጉማ ዝኽእል ዓቕሚ ከም ዘለዋ ፍሉጥ ኮይኑ፣ እንተ ድልየትን ተበግሶን ግና ካልእ ጉዳይ እዩ ዝኸውን። ቅድሚ ዓመት ኣቢሉ ኣርሰን ቨንገር መበል 20 ዓመቱ ኣብ ኣርሰናል ኣብ ዝጽንብለሉ ዝነበረ እዋን ንፔፕ ጓርዲዮላ ኣብ ሓንቲ ክለብ ክሳብ ክንድኡ ክጸንሕ ተኽእሎ እንተለዎ ኣብ ዝተሓተተሉ ርእሱ እናነቕነቐ ኣነ ክንቀሳቐስ እየ ዝመርጽ፣ ሓደስቲ ነገራት ንኽርኢ ምውጻእ እየ ዝፈቱ። ዋላ እኳ ኩላትና ዝተፈላለና እንተኾንና 20 ዓመት ግና ኣይመስለንን ብምባል እዩ መሊሱ። ጓርዲዮላ ክለባት ኩዕሶ እግሪ ልክዕ ከም ኣሰልጠንቲ ናብ ጽቡቕ ኣንፈት ክምርሻ እንተኾይነን ናብ ግዜኡ ዝጠልቦ እናረዓማ ክኸዳ ከም ዘለወን እዩ እምነቱ። ኣርሰናል ግና ኣብ ትሕቲ ቨንገር ምስ ግዜ ክትመዓራረ ኣይከኣለትን። ንሱ ከይኮነ ኣይተርፍን፣ እቲ ምኽንያት ከኣ ክሳብ ሕጂ ኣብ ጋማን ትርከብ። ኣልቫሮ ሞራታ ካብ መስከረም ንደሓር ንመጀመርያ ግዜ ኣብ ዘመዝገበሉን ቸልሲ ከኣ 1-0 ስዒራ ኣብ ዝወጸትሉ ምሸት ንማንቸስተር ዩናይትድ ግና ፍረ ዝነበሮ ምሸት ኮይኑ ኣይተረኽበን። ክልቲኦም ኣሰልጠንቲ ብሰላምታ ጀሚሮም ብሰላምታ ኣብ ዘይተፈላለይሉ ንኣንቶኒዮ ኮንተ ብሓጎስ ዘሰራሰሮ ኣጋጣሚ ክኸውን ከሎ ንጆሴ ሞሪኖ ግና ኣሰልጣኒ ማንቸስተር ዩናይትድ ካብ ዝኸውን ሳልሳይ ግዜኡ ኣከታቲሉ ኣብ ስታንፈርድ ብሪጅ ዝተሳዕረሉ ነይሩ። ኣብ መንጎ እዞም ክልተ ኣሰልጠንቲ ዘሎ ቅርሕንቲ በቲ ጸወታ ቅድሚ ምጅማሩ ዝገበርዎ ምስሉይ ሰላምታ ኢድ እውን ክጉልበብ ዝኽእል ኣይኮነን። ነቲ ኢጣልያዊ ኮንተ ማዕረ ክንደይ ብውልቃውን ኩዕሶ እግራውን መዳይ እዚ ጸወታ እዚ ትርጉም ከም ዝህቦ ካብቲ ዝገብሮ ዝነበረ ምንቅስቓስ ክንበብ ዝኽእል እዩ። ኣብ ደው መበሊኡ ኮይኑ ብዘርእዮ ዝነበረ ጠባያት ከኣ ብዳኛ ናይቲ ግጥም ኣንቶኒ ቴይለር ብጫ ካርድ ከም ዝወሃቦ ክጥንቀቕ ከሎ ጸወታ ከም ዝተወደአ እተበስር ፊስካ ምስ ተነፍሐት ከኣ እሞ ካብ ጃኬቱ ተተኪሱ ክሳብ ዝወጽእ ዝደሊ ከጸንብል እዩ ተራእዩ። ኣብ ማእከል ሜዳ ኣትዩ ንተጻወቱ ድሕሪ ምምጓሱ ከኣ ናብ ኣርባዕተ መኣዝናት ስታንፈርድ ብሪጅ ኣመልኪቱ ናይ ዓወት ምልክት ንሰማይ ቅልጽሙ ክውርውር ከሎ ብኹርዓት ኣፍ ልቡ ሃረመ። ቀጻልነት ኮንተ ኣብ ቸልሲ ክሳብ ሕጂ ከዛርብ ዝጸንሐ ኮይኑ ብሮማ ኣብ ቻምፒየንስ ሊግ 3-0 ምስዓሩ ብፍሉይ ዘጉሃዮ ስዕረት ኮይኑ ጋንቱ ግብረ መልሲ ሂባ ንመቐናቕንቱ ሞሪኖ ስዒሩ ምውጽኡ ግና ተደቢሱ እዩ ክበሃል ይከኣል። ዓወት ቸልሲ ንመራሒት ማንቸስተር ሲቲ ድቃስ ዝኸልእ ነገር እኳ እንተዘይኮነ ንኮንተ ግና ህይወት ዘመለሰትሉ ጸወታ እያ ክትበሃል ትከኣል። ሞራታን ሉካኩን ማእከል ስሕበት ምስጋር ተጻወትቲ ክልቲኤን ክለባት ኮይኖም ከም ዝኸረሙ ዝተዓዘብናዮ እዩ። ማንቸስተር ዩናይትድ ነቲ ቸልሲ ከም ትሑዝ ሓሲቦሞ ዝነበሩ ሉካኩ 90 ሚልዮን ፓውንድ ሂቦም ካብ ትጽቢት ወጻኢ ብምፍራም ዓወት ከም ዘመዝገቡ ክንገር ከሎ፣ ቸልሲ እውን ብድሕሪኡ ነቲ ካብ ነዊሕ ተገዲስናሉ ኢላ ዝብልዎ ሞራታ ብ65 ሚልዮን ፓውንድ ብምፍራም ዝደለናዮ ኢና ረኺብና ኢሎም ክማጎቱ ተሰሚዖም እዮም። ክልቲኦም ኣጥቃዕቲ ጽቡቕ ጀሚሮም፣ ድሒሮም ግና ናይ ጎል ደርቂ ኣጋጢሞም ዝቐነየ ኮይኑ፣ ኣብዛ ጸወታ እዚኣ ግና ብኹሉ መዳያቱ ተዓዊቱ ዝወጸ እንተሃልዩ ሞራታ ጥራይ እዩ። ኣብ ቅድሚት ዘርኣዮ ምንቅስቓስ ንመስመር ምጥቃዕ ቸልሲ ብዝግባእ መሪሑ፣ መዐወቲትን ጽብቕቲ ሸቶ እውን ብምምዝጋቡ፣ ካብቲ ካብ ምክፍፋሉ እውን ዝጥቀስ ሓገዝ ዘይረኸበ ሉካኩ በሊጹ ክረአ ገይርዎ እዩ። ብጋንታ ደረጃ ክረአ ከሎ ከኣ ማንቸስተር ዩናይትድ 1-0 ተሳዒሮም ምምላሶም፣ ምስቲ ዓሚ ኣብ ተመሳሳሊ ጸወታ 4-0 ዝተሳዕሩሉን ኣብ ኤፍ ኤ ካፕ እውን 1-0 ተሳዒሮም ካብ ርብዒ ፍጻመ ዝተረፉሉን ተደማሚሩ፣ መሪኖ ኣብ ሜዳ ስታንፎርድ ብሪጅ ካብ ዝገበሮ ሰለስተ ጸወታታት ሰለስቲኡ ክሰዓር ገይርዎ ይርከብ። ኣብ ጸወታ እዚ መሪኖ ብምዕሻግ ኣውቶቡስ እኳ ክኽሰስ ዝኽእል እንተዘይኮነ፣ እንተወሓደ ክሳብ ጎል ዝኣትዎም ግና ጥንቁቕ ሰገጥ ዝበለ ጸወታ እዩ ተኸቲሉ። ሞራታ ከመይ ገይሩ ክንድዚ ዝገፍሕ ቦታ ተገዲፍሉ ንተኸላኸልቱ ብፍላይ ከኣ ፊል ጆንስ ዝሓቶ ሃልይዎ እንተ ነጥቢ ንኽረኽቡ ዝገበሮ ርቡጽነት ግና እንትርፎ ኣብተን መወዳእታ 10 ደቃይቕ ዝጥቀስ ነይሩ ክበሃል ኣይከኣልን። ፌላኒ ካብ መስመር ተመሊሱ ንመጀመርያ ግዜ ዝተጻወተሉ ኣካላዊ ጎነጽ ተጠቂሙ እንተወሓደ መመዓራረይት ከመዝግብ ተባሂሉ ተቐይሩ ክኣቱ ከሎ፣ ሓላው ልዳት ቲቦ ኮርትያ እንተዘየድሕና ክትምዝገብ ትኽእል ፈተነ እውን ፈቲኑ እዩ። ራሽፈርድ ከኣ ሓንቲ ብናጻ ቅላዕ ሓንቲ ከኣ ብሸቶ ደሓን ዝኾነ ፈተነታት ካብ ዝፈተኑ ተጻወትቲ ማንቸስተር ዩናይትድ ነይሩ። ሕጂ እውን ኣብ ጸወታ እዚ ዩናይትድ ካብኡ ንላዕሊ ዝያዳ ንምጥቃዕ ሓሊኖም እንተዝኣትዉ ነይሮም ዝሓሸ ውጽኢት ምረኸቡ ነይሮም ዝብሉ ወሃብቲ ርእይቶ ሃልዮም፣ ከም ውጽኢት ስዕረቶም ከኣ ማንቸስተር ሲቲ ብዝሒ ዘለዎም ጽሎልታ ነጥቢ ናብ ሸሞንተ ክብ ምባሉ ኣብ ቀረባ ግዜ ናብ ከተርክባ ኣብ ዘይትኽእለሉ ክስወር ተኽእሎ ፈጢሩ እዩ። ድሕሪ እቲ ጸወታ ጆሴ መሪኖ ብዝበሎ፣ እቲ ጸወታ ዝተዛነቐ እዩ ነይሩ። ክልቲኤን ጋንታታት ክስዕራ ይኽእላ ነይረን እየን። ቀዳመይቲ ዘመዝገበት ጋንታ ከኣ ምክልኻል ክትቆጻጸር ውሕስነት ስለ ትረክብ፣ ኩሉ ግዜ ቀዳመይቲ ዘመዝገበት ጥራይ ክትስዕር ትኽእል። ቅድሚ ዕረፍቲ ዳርጋ ተመጣጠንቲ ኢና ነይርና። ድሕሪ ዕረፍቲ ከኣ ኣብታ ንመጀመርያ ግዜ ብጸወታ ዝበለጹና ኣመዝጊቦም። ድሕሪ እታ ጎል ብስምዒት ደረጃ ነብስና ክንቆጻጸር ስለ ዘይከኣልና ኣዳኺሙና እዩ። ጸወታ ኣብ ምውድኡ ቅድሚ 15 ደቂቕ ኣቢልና ግን ዝነበረና ሚዛን ስለ ዝረኸብናዮ ከዐውተና ዝኽእል ፈተነታት እውን ፈቲንና ኢና። ግና መዓልትና ኣይኮነን ኢሉ። ኣንቶኒዮ ኮንቴ ብወገኑ ኣብ ዝበሎ ብጣዕሚ ኣገዳሲ ዝኾነ ዓወት እዩ። ኣንጻር ማንቸስተር ዩናይትድ ትገብሮ ጸወታ ኩሉ ግዜ ዓቢ ጸወታ እዩ። ቸልሲ ሓያል ጋንታ ምዃና ንፈልጥ ኢና። እዚ ዓወት እዚ ኸኣ ንርእሰ ተኣማንነትና ጽቡቕ እዩ። ሓያል ዝኾነ ድሌትን ጻዕርን ብምርኣይ ከኣ ኢና ተዓዊትና ኢሉ። በዚ ናይ ሰንበት ውጽኢት መሰረት ቸልሲ ኣንጻር ማንቸስተር ዩናይትድ ኣብ ፕሪምየር ሊግ ኣብ ሜድኦም ካብ ዘካየድዎ 16 ጸወታታት ሓንቲ ግዜ ጥራይ እዮም ተሳዒሮም። ንሱ ድማ 10 ግዜ ክስዕሩ ከለዉ ሓሙሽተ ግዜ ከኣ ማዕረ ወጺኦም። ኣብ 10 ናይ መጀመርያ ጸወታታት ቸልሲ ኣብ ፕሪምየር ሊግ ሞራታ ኣብ ዝተመዝገበ 10 ጎላት ኢድ ክህልዎ ከሎ ንሱ ድማ ሸውዓተ ኣመዝጊቡ ሰለስተ ከኣ ኣቐቢሉ እዩ። ኣብ ታሪኽ ቸልሲ ዝሓልፎ ከኣ ዲያጎ ኮስታ ኮይኑ ካብ ናይ መጀመርያ 10 ጸወታታት ናይ ፕሪምየር ሊግ ኣብ 11 ጎላት ኢድ ስለ ዘለዎ እዩ። ካብ ዓሚ ጀሚሩ ሞራታ 10 ጎላት ብርእሱ ስለ ዘመዝገበ ካብ ኤውሮጳ ዝበልጾ ዘየሎ ኮይኑ ማዕረ ምስ ኣንድሬ በለቲ ናይ ቶሪኖ ከኣ ይርከብ። ኣዘበልኩታ ኣብዚ ዓመት እዚ ጥራይ ሓሙሽተ ግዜ ንሞራታ ጎል ዝኾነ ከቐብሎ ከሎ ካብ ዝኾነ ተጻዋታይ ፕሪምየር ሊግ ንሓደ ኣጥቃዓይ ዘቐበልዎ ከኣ በሊጹ ይርከብ። ማንቸስተር ዩናይትድ ኣብ ናይ መጀመርያ ሰለስተ ፕሪምየር ሊግ ጸወትኦም 20 ሸቶታት ፈቲኖም ሸውዓተ ግዜ ከመዝግቡ ከለዉ ኣብዘን ናይ መወዳእታ ሰለስተ ጸወትኦም ግና ሽዱሽተ ሸቶታት ጥራይ ፈቲኖም ሓንቲ ጎል ጥራይ እዮም ኣብ ፕሪምየር ሊግ ኣመዝጊቦም። ዝኸበርኩም ተኸታተልቲ ቀንዴል ንሕጂ ዝበልኮ መደብ እዚ ነይሩ። ሰላም።